ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት ብዛዕባ ዕልዋ መንግስቲ ሱዳን ዘሎ ሓድሽ ሓበሬታታት፣ ፌስቡክ ኣብ ጎንፂ ኢትዮጵያ ዝነበሮ ተራ፣ ኣልፋ ኩባንያ ዝበሃል ናይ ዕደና ትካል ኣብ ኤርትራ ዝገብሮ ዘሎ ዳህሳስ ዕደና ዝምልከት ዘውፅኦ ሓበሬታ፣ ኲናት ኢትዮጵያ ንምዕራፍ ዘተ ክግበር ዝቐረበ ጻውዒት፣ ኣብ ቻይና ብሰንኪ ኮሮና ዝተገድፈ ውድድር ማራቶንን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ሱዳን ሎሚ ተፈጺሙ ዘሎ ዕልዋ መንግስቲ ብዝምልከት ካብታ ሃገር ዝተፈላለየ ጸብጻባት ይወጻሉ ኣብ ዘሎ ግዜ፣ ኣዛዚ ሰራዊት እታ ሃገር ጀነራል ዓብዱልፈታሕ ኣልቡርሃን ምሉእ መግለጺ ኣውጺኡ ኣሎ። ጀነራል ዓብዱልፈታሕ ኣልቡርሃን ኣብቲ ብመንገዲ መንግስታዊ ቴሌቪዥን እታ ሃገር ዘመሓላለፎ መግለጺ፣ ኣብ መንጎ ሲቪላውያን መራሕቲ ብሰንኪ ዝተፈጥረ ውሽጣዊ ቁርቁስ ነቲ ስጉምቲ ክወስዱ ከም ዝተገደዱ ተዛሪቡ። ጀነራል ዓብዱልፈታሕ ኣልቡርሃን ኣብቲ ዘሕለፎ መግለጺ፣ ነቲ ዝነበረ መንግስቲ ብምፍራስ ስልጣን ወተሃደራት እታ ሃገር ሒዞሞ ከም ዘለዉ፣ እቲ ብስምምዕ ሰላም ጁባ ተመስሪቱ ዝነበረ ልኡላዊ ቤት ምኽሪ እውን ፈሪሱ ከም ዘሎ ኣፍሊጡ፣ ኣብታ ሃገር ናይ ህጹጽ እዋን ኣዋጅ ኣመሓላሊፉ ኣሎ። ነዚ ኣዋጅ ተኸቲሉ ብሰንኪ እቲ ዘሎ ተቓውሞ ብዙሕ ዘይነበረ ምንቅስቓስ መካይን ጠቕሊሉ ጠጠው ክብል እንከሎ፣ ኣብ ርእሰ ከተማ ካርቱም ንግሆ ንጎደናታት እታ ከተማ መሊኡ ዝነበረ ነቲ ዕልዋ ዝቃወም ህዝቢ ድማ ቀስ ብቐስ ገዝኡ እንዳኸደ ኣብዚ እዋን ኩነታት እንዳተረጋግአ ይኸይድ ከም ዘሎ ተሓቢሩ። እዚ ይኹን እምበር ህዝቢ እታ ሃገር ነዚ ሕጂ ተወሲዱ ዘሎ ስጉምቲ ስቕ ኢሉ ድዩ ክርእዮ ወይስ ብሕጂ እውን ተቓውሞታት ክቕጽል እዩ ኣብ ቀረባ መዓልታት ዝረአ ጉዳይ ክኸውን ከም ዝኾነ ጸብጻባት የመልክቱ ኣለዉ። ነዚ ኣብ ሱዳን ተኻይዱ ዘሎ ዕልዋ መንግስቲ ኣመልኪታ ኢትዮጵያ ብመንገዲ ሚኒስትሪ ወጻኢ ጉዳያታ ገይራ ዕላዊ መግለጺ ኣውጺኣ ኣላ። ኢትዮጵያ ኣብቲ መግለጺ፣ ኢትዮጵያ ነቲ ኣብ ሱዳን ዘሎ ኩነታት ብቐረባ ትከታተሎ እያ ዘላ። እዚ ኸኣ ካብቲ ኣብ መንጎተን ክልተ ሃገራት ዘሎ ሕውነታዊ ዝምድና ዘነቐለ እዩ። ክዝከር ዘለዎ ኸኣ ኢትዮጵያ ኣብቲ ቅድሚ ሕጂ ኣብ መንጎ ሲቪላውያንን ወተሃደራውያንን ዝተፈረመ ቅዋማዊ ሰነድ ልዑል ኣበርክቶ ተጻዊታ እያ። ስለዚ ኸኣ መንግስቲ ኢትዮጵያ ኩሎም ወገናት ዘሎ ኩነታት ከረጋግኡን ነቲ ዘሎ ቅልውላው ከኣ ብሰላማዊ መንገዲ ክፈትሑን ይጽውዕ። ኢትዮጵያ ኸኣ ነቲ ሲቪላዊ ዲሞክራሲያዊ ምስግጋር ትድግፍ፣ ነቲ ዝተፈረመ ቅዋማዊ ሰነድ እውን ተኽብር እያ ድሕሪ ምባል፣ ኢትዮጵያ ኣብ ጉዳይ ሱዳን ልኡላውነት ክኽበርን ናይ ደገ ምትእትታው ከይግበርን ድሕሪ ምጽዋዕ፣ ኢትዮጵያ ወትሩ ኣብ ጎኒ ዲሞክራሲያዊ ጥሙሓት ህዝቢ ሱዳን ከም ዝኾነት ሓቢሩ ኣሎ። ነዚ ሕጂ ኣብ ሱዳን ተፈጺሙ ዘሎ ዕልዋ መንግስቲ ኣመልኪቶም ኢጋድ፣ ሕብረት ኣፍሪቃ፣ ሕብረት ኤውሮጳን ኣሜሪካን ሰላማዊ ፍታሕ ክናደን ዲሞክራሲያዊ ምስግጋር ክቕጽልን እሱራት ክፍትሑን ክጽውዑ እንከለዉ፣ ፈረንሳ ድማ ነቲ ዝተፈጸመ ዕልዋ መንግስቲ ከም እትኹንንን ኩሎም ኣብ ትሕቲ ቀይዲ ኣትዮም ዘለዉ ሰበ ስልጣን ክፍትሑን ጸዊዓ ኣላ። ሱዳን ኣብ ታሪኻ 15 ግዜ ዕልዋ መንግስቲ ዝተፈጸመላ ኮይኑ፣ ካብዚ ኸኣ እቲ ሓሙሽተ ዕልዋ መንግስቲ ጥራይ እዩ ዕዉት ዝነበረ። እቲ ናይ መወዳእታ ዕዉት ዝነበረ ዕልዋ መንግስቲ ኸኣ ኣብ ዓመተ 2019 ኣብ ልዕሊ እቲ ብዕልዋ ድሕሪ ምምጽኡ ነታ ሃገር ን30 ዓመታት ዝመርሐ ዑመር ኣልበሺር ዝተኻየደ ዕልዋ መንግስቲ እዩ ነይሩ። ትካል ፌስቡክ ኣብ ኢትዮጵያ ዓሌታዊ ጎንፂ ንምልዕዓል ኣብ ጥቕሚ ይውዕል ከም ዝነበረ ኣፍልጦ ከም ዝነበሮ ተሓቢሩ። ማዕከን ዜና ሲኤንኤን ዘርጊሓቶ ዘላ ዜና ከም ዝሕብሮ፣ እታ ማዕከን ሓደ ንናይ ኣሜሪካ ሰበ ስልጣን ጸጥታ ዝተረከበ ሰነድ ከም ዝረኣየት፣ ኣብቲ ሰነድ ከኣ ብዙሓት ሰራሕተኛታት ናይ ፌስቡክ እቲ ማሕበራዊ ሜድያ ኣብ ኢትዮጵያ ጎንፂ ንምልዕዓል ኣብ ጥቕሚ ይውዕል ከም ዘሎ የጠንቅቑ ከም ዝነበሩ፣ ይኹን እምበር እቲ ትካል ነቲ ዝዝርጋሕ ዝነበረ ጎንፂ ዝጽውዕ ጽሑፋት ክከላኸል ከም ዘይከኣለ ተሓቢሩ ኣሎ። ትካል ፌስቡክ ንኢትዮጵያ ካብተን ቀንዲ ሓደጋ ናይ ጎንፂ ኣንጸላሊወን ኣሎ ዝበለን ሃገራት ገይሩ ቀዳምነታት ሂቡ ይከታተላ ከም ዘሎ ሓቢሩ እኳ እንተነበረ፣ እቲ ሕጂ በዛ ማዕከን ተራእዩ ዘሎ ሰነድ ግና ፌስቡክ ብዝተፈላለዩ ወገናት ጎንፂ ንምልዕዓል ኣብ ጥቕሚ ከም ዝወዓለ፣ ኣብ ገጻቱ ድማ ዓሌታውን ናይ ጽልኢ ዘረባታትን እንዳተዘርግሐ ዝጥቀስ ስጉምቲ ከም ዘይወሰደ እዩ ዝኽሰስ ዘሎ። ኣብ ኤርትራ ወርቅን ነሓስን ዚንክን ንምድህሳስ ሊቸንሳ ዝተዋህቦ ኣልፋ ኩባንያ ዝተባህለ ናይ ዕደና ትካል ንወነንቲ ብርክታቱ ድሕሪ ሕጂ ሓድሽ ጸብጻብ ክህብ ምዃኑ ድሕሪ ምግላጽ፣ ብዛዕባ እቲ ኣብ ከርከሻ ኤርትራ ዝገብሮ ዘሎ ዳህሳስ ሓበሬታ ዘርጊሑ ኣሎ። ኣካያዲ ናይቲ ናይ ዕደና ትካል ዝኾነ ሚካኤል ሆፕለይ ኣብ ዝሓለፈ ኣዋርሕ ኣብቲ ብከርከሻ ፕሮጀክት ዝፍለጥ ኣብ ኤርትራ ዝገብሮ ዘሎ ናይ ዕደና ዳህሳስ ጽዑቕ ስራሕ ክካየድ ከም ዝጸንሐ፣ ሕጂ ድማ ንወነንቲ ብርክታት ሓበሬታ ክህብ ምዃኑ ኣፍሊጡ። ኣልፋ ኩባንያ ኣብዚ እዋን ነቲ 1028.5 ኪሎ ሜተር ዝበጽሕ ስፍሓት ዘለዎ ናይ ከርከሻ ፕሮጀክት ምድህሳስ ሙሉእ ሊቸንሳ ዘለዎ ኮይኑ፣ ካብ 2018 ጀሚሩ ኸኣ 10 ሚልዮን ዶላር ካናዳ ወጻኢታት ገይሩ ከም ዘሎን 18 ናይ ማዕድን ቦታታት ረኺቡ ኣብ ኣርባዕተ ኸኣ ምኹዓት ጀሚሩ ከም ዘሎ ኣፍሊጡ። እዚ ትካል ዕደና ኣብዚ ካብ ርእሰ ከተማ ኣስመራ 135 ኪሎ ሜተር ንደቡባዊ ምዕራብ ዝርከብ ከርከሻ ዝበሃል ከባቢ ናይ ወርቅን ነሓስን ዝኣመሰሉ ማዕድናት ጽቡቕ ተስፋ ረኺቡ፣ ድሮ ኣብ ገለ ካብቲ ዳህሳስ ዝተገብረሉ ከባቢ ምኹዓት ጀሚሩ ከም ዘሎ ኣፍሊጡ ኣሎ። ኦሮሞ ፌደራሊስት ኮንግረስ ተባሂሉ ዝጽዋዕ ፖለቲካዊ ሰልፊ ኣብ ኢትዮጵያ ንኹሎም ወገናት ዘሳተፈ ዘተ ክካየድ ጻውዒት ኣቕሪቡ። እቲ ፖለቲካዊ ሰልፊ ኣብቲ ሕጂ ኣውጺእዎ ዘሎ መግለጺ፣ ንሱ ናብቲ ጸዊዕዎ ዘሎ ዘተ ክሳተፍ እንድሕር ኮይኑ ግን ክፍጸም ዘለዎ ቅድመ ኩነት እውን ኣንቢሩ ኣሎ። ኣብቲ መግለጺኡ ብተወሳኺ ኣብ ኢትዮጵያ እንዳገደደ ዝኸይድ ዘሎ ቅልውላው ናብ ናይ ትግራይ ኲናት ከም ዘምርሐ፣ እቲ ሰልፊ ከኣ ሕጂ እውን ደጊሙ ኩሎም ሰልፍታት ጎነጽ ኣቋሪጾም ናብ መኣዲ ዘተ ክምለሱ ጸዊዑ። ኣብቲ ንሱ ክግበር ዝደልዮ ዘሎ ዘተ ክጽንበር ድማ ነቲ ዘተ ዝመርሑ መንጎኛታት ካብ ደገ ክኾኑ፣ ብማሕበረሰብ ዓለም ከኣ ኣፍልጦን ደገፍን ክህልዎም ኣለዎ ኢሉ ድሕሪ ምጽዋዕ፣ ኣብዚ እዋን ኣብ ውሽጢ እታ ሃገር ዘይሻራዊ ዓራቒ ክርከብ ከም ዘይክእል ኣፍሊጡ። ብጀካ እዚ፣ እዚ ሰልፊ ነቲ ገዛኢ ዘሎ ሰልፊ ብልጽግና ድሕሪ ምኹናን፣ ደገፍቲ ናይቲ ቀዳማይ ሚኒስተር ኣብይ ኣሕመድ ዝመርሖ ሰልፊ ኣብ ልዕሊኡ ብመንገዲ ማሕበራዊ ገጻት ኢንተርኔት ናይ ምፍርራሕን ጸለመን ዘመተ ከም ዘካየዱ እዩ ከሲሱ። ኣብ ኣፍጋኒስታን ቅልውላው ሕጽረት መግቢ ምግጣሙ ውድብ ሕቡራት ሃገራት ኣጠንቂቑ። ውድብ ሕቡራት ሃገራት ኣብ መጠንቀቕትኡ፣ ኣብዚ ቀረባ እዋን ህጹጽ ስጉምቲ እንድሕር ዘይተወሲዱ፣ ኣብዚ ዝመጽእ ወቕቲ ሓጋይ ሚልዮናት ኣፍጋኒስታናውያን ንሕጽረት መግቢ ክቃልዑ ከም ዝኽእሉ ኣፍሊጡ ኣሎ። ፍርቂ ካብ ህዝቢ ኣፍጋኒስታን ሕሱም ቅልውላው መግቢ ኣጋጢምዎ ከም ዘሎ ዝገለጸ እቲ ሓበሬታ፣ 3.2 ሚልዮን ዝበጽሑ ህጻናት ድማ ንኽቱር ስእነት ዝተመጣጠነ መግቢ ምቅልዖም ፕሮግራም መግቢ ዓለም ወሲኹ ሓቢሩ ኣሎ። ዋና ኣካያዲ ስራሕ ፕሮግራም መግቢ ዓለም ዴቪድ ኬስሊ ከኣ፣ ኣብዚ እዋን ኣፍጋኒስታን ሓንቲ ካብተን ሰብኣዊ ቅልውላው እንዳገደደ ዝመጻለን ዘለዋ ሃገራት እያ ድሕሪ ምባል፣ እቲ ቅልውላው መሊሱ እናተጋደደ ይመጽእ ኣሎ ክብል እውን ሓቢሩ። ሰራዊት ኣሜሪካ ዝሓለፈ ወርሒ ካብታ ሃገር ጠቕሊሎም ድሕሪ ምውጽኦም፣ እታ ሃገር ብሰራዊት ጣሊባን ትምራሕ ምህላዋ ዝፍለጥ ኮይኑ፣ ኣብ ሓገዝ ምዕራባውያን ዝምርኮስ ቆጠባኣ ዓቢ ማህሰይቲ ከም ዝገጠሞ ይግለጽ። ብጀካ እዚ፣ ባንኪ ዓለምን ኣህጉራዊ ማዕከን ገንዘብን ዝኾነ ሓገዝ ይገብሩ ከም ዘየለዉ እቲ ሕጂ ተዘርጊሑ ዘሎ ጸብጻብ የመልክት። ብሰንኪ ምውሳኽ ለበዳ ኮሮና፣ ቻይና ዘዳለወቶ ውድድር ማራቶን ቤጂን ንዝተወሰነ እዋን ክውንዘፍ ምግባራ ተገሊጹ። እዚ ዝኸውን ዘሎ፣ ሓደ ላዕለዋይ በዓል መዚ ጥዕና እታ ሃገር ኣብ ቀረባ እዋን ሓድሽ ማዕበል ለበዳ ክኽሰት ከም ዝኽእል ድሕሪ ምጥንቃቑ እዩ። ቻይና ሎሚ ሰኑይ ጥራይ 39 ሰባት ብሕማም ኮሮና ከም ዝተታሕዙ ክትገልጽ እንከላ፣ እቲ ኣብታ ሃገር ዝረአ ዘሎ ሓድሽ ምልባዕ ከኣ ብወጻእተኛታት ናብታ ሃገር ከም ዝኣተወ ተገሊጹ ኣሎ። ኣዳለውቲ ናይቲ ውድድር ማራቶን ከኣ ካልእ ተወሳኺ ምልባዕ ንምክልኻል ነዚ ውሳነ ከም ዝወሰዱ ከፍልጡ እንከለዉ፣ ጥዕና ተወዳደርትን ህዝብን ኣብ ቀዳምነት ከም ዝሰርዕዎ ኣዳለውቲ እቲ መደብ ሓቢሮም። ክሳብ ሕጂ ኣብ 11 ኣውራጃታት ቻይና 133 ሰባት በቲ ሕማም ምልካፎምን ኩሎም ድማ በቲ ደልታ ዝተሰምየ ክፋል ኮሮና ተጠቒዖም ከም ዘለዉ ይሕበር ብምዃኑ እዩ ኣብታ ሃገር ሓድሽ ናይዚ ደልታ ዝበሃል ክፋል ምልባዕ ከይክሰት ተሰጊኡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።